ኣርእስተ ዜና። ልኡኽ ኤርትራ ምስ ምኽትል ኣቦ ወንበር ልኡላዊ ባይቶ ሱዳን ከምኡውን ምስ ቀዳማይ ሚኒስተር ሱዳን ተራኺቡ ዘትዩ። ኣብ ውሽጥን ወጻእን ዝነብሩ ሃገራውያን ንወገናቶም ሕድገት ክፍሊት ክራይ ገዛ ይገብሩ ኣለዉ። ዋንነታ ዘይተፈልጠ ናይ ጽዕነት መርከብ ኣብ ወሽመጥ ዓደን ብቐርሰንቲ ባሕሪ ከም ዝተጥቅዐት ተገሊጹ። ቁጠባ ጃፓን ብሰንኪ ሕማም ኮሮና ቫይረስ ኣብ ደረጃ ዝሕታለ ከም ዝወደቐ ተሓቢሩ። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ብ17ን 18ን ጉንበት ምስ ቀዳማይ ምኽትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ከምኡውን ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ተራኺቡ ዘትዩ። ቀዳማይ ምኽትል ኣቦ ወንበር ልኡላዊ ባይቶ ሱዳን ጀነራል መሓመድ ሓምዳን ዳግሎ ምስ ልኡኽ ኤርትራ ኣብ ዘካየዶ ርክብ፣ ሽርክነት ኤርትራን ሱዳንን ንምድንፋዕን ዞባዊ ምትሕብባር ንምዕዛዝን ፕረዚደንት ኢሳያስ ኣፈወርቂ ንዝወሰዶ ተበግሶን ዘካይዶ ዘሎ ዘይሕለል ጻዕርን መጒሱ። ጀነራል ዳግሎ ብዘይካዚ ብዛዕባ መስርሕ ሰላም ሱዳንን ምዕባለታቱን ንልኡኽ ኤርትራ መብርሂ ሂቡ። ኣብቲ ምስ ቀዳማይ ሚኒስተር ዓብደላ ሓምዶክ ዝተገብረን ብቐንዱ ድማ ኣብ ክልተኣዊ ዝምድናታትን ዞባዊ ምትሕብባርን ዘተኮረን ርክብ፣ ቀዳማይ ሚኒስተር ሓምዶክ ሱዳን ምስ ኤርትራ ንዘለዋ ሽርክነት ዓብዪ ግምት ከም እትህቦ ብምግላጽ፣ ተመስሪቱ ብዘሎ ሽርክነትን ዝካየድ ዘሎ ጻዕርን ድማ ኣድማዒ ዞባዊ ውህደት ክውን ከም ዝኸውን ጽኑዕ እምነቱ ገሊጹ። ላዕለዋይ ልኡኽ ኤርትራ ብ17 ጉንበት እውን ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ብምርኻብ መልእኽቲ ፕረዚደንት ኢሳያስ ኣፈወርቂ ምብጽሑ ዝዝከር እዩ። ኣብ ውሽጥን ወጻእን ዝነብሩ ሃገራውያን ኣብ ዝተፈላለያ ከተማታት ኤርትራ ንዝነብሩ ወገናቶም ሕድገት ክፍሊት ክራይ ገዛ ይገብሩ ኣለዉ። ካብ ኤምባሲ ኤርትራ ኣብ ሃገራት ስካንዲኔቭያ ብመሰረት ዝበጽሓና ሓበሬታ፣ ስማ ክጥቀስ ዘይደለየት ዜጋ ኣብ ኣርባዕተ ኣስመራ ኣብ ዝርከብ ገዛኣ ንዝተኻረያ ሓሙሽተ ስድራ ቤታት ነናይ ሰለስተ ወርሒ፣ ነባሪ ስቶክሆልም ኣቶ ሚካኤል ኣባይ ምስ በዓልቲ ቤቶም ወይዘሮ ወይኒ ተኽለገርጊስ ኣብ ኣስመራ ፓራዱባ ኣብ ዝርከብ ገዝኦም ንዝተኻረያ ኣርባዕተ ስድራ ቤታት ነናይ ክልተ ወርሒ፣ ነባሪ ዮቶበሪ ኣቶ ሚካኤል ኣፈወርቂ ምስ ኣብ ሙኒክ ጀርመን እትነብር ሓብቶም ርብቃ ኣፈወርቂ ኣብ ዳዕሮ ቃውሎስ ኣብ ዝርከብ ቤቶም ንዝተኻረያ 20 ስድራ ቤታት ነናይ ክልተ ወርሒ፣ ወይዘሮ ምልእተ ግርማይ ምስ በዓል ቤተን ኣቶ ሙሉጌታ ተኽለማርያም ድማ ኣብ ዑናጉዶ ንኡስ ዞባ በሪኽ ኣብ ዝርከብ ቤቶም ተኻርየን ንዝነብራ ሰለስተ ስድራ ቤታት ነናይ ክልተ ወርሒ ሕድገት ክፍሊት ክራይ ገይሮም ኣለዉ። ብተመሳሳሊ ነባሪ ስቶክሆልም ኣቶ ዮሃንስ ኣብርሃም ኣብ ሰምበል ብእንዳ ቦንዳ ኣብ ዝጽዋዕ ከባቢ ኣብ ዝርከብ ገዝኡ ተኻርያ ንዘላ ስድራ ናይ ኣርባዕተ ወርሒ፣ ወይዘሮ ንግስቲ በርሀ ኣብ ከተማ ዓዲ ኳላ ኣብ ዝርከብ ቤታ ንዝነብሩ ሰለስተ ተኻረይቲ ነናይ ሰለስተ ወርሒ፣ ነባሪ ስቶክሆልም ስድራ ቤት ኣቶ ኣስፍሃ ተድላ ድማ ኣብ ሽማ ንጉስ ላዕላይ ንኡስ ዞባ ሰረጅቕ ኣብ ዝርከብ ቤታ ተኻርዮም ንዝነብሩ ብምሉኦም ንሓደ ዓመት ካብ ክራይ ነጻ ኢሎምዎም። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ፣ ወይዘሮ ምሕረት ጸጋይ ንክልተ ተኻረይቲ ናይ ክልተን ሰለስተን ወርሒ፣ ነባሪት ኣሜሪካ ወይዘሮ ሂዋን መስፍን ንክልተ ተኻረይቲ ናይ ክልተ ወርሒ፣ ነባሪት ዓዲ እንግሊዝ ወይዘሮ ኤልሳ ተወልደ ንሓደ ተኻራዪ ናይ ክልተ ወርሒ፣ ነበርቲ ዓዲ እንግሊዝ ኣቶ ክፍልዝጊ ሰመረ ምስ በዓልቲ ቤቱ ወይዘሮ ብርኽቲ ዓንደብርሃን ንሰለስተ ተኻረይቲ ናይ ክልተ ወርሒ፣ ነባሪ ካርቱም ሱዳን ኣቶ በረኸት ገብረስላሴ ድማ ንክልተ ተኻረይቲ ናይ ክልተ ወርሒ ክራይ ሓዲጎምሎም። ብዘይካዚ ነባሪት ጀርመን ወይዘሮ ሰላም ስብሓት ንሓደ ተኻራዪ ናይ ሓሙሽተ ወርሒ፣ ኣቶ ተኽለማርያም ገብረትንሳኤ ንሰለስተ ተኻረይቲ ናይ ክልተ ወርሒ፣ ነባሪት ዓጥልያን ወይዘሮ ኣለም ገረዝጊሄር ንሓደ ተኻራዪ ናይ ሰለስተ ወርሒ፣ ወይዘሮ ሉላ ብርሃነ ንሓሙሽተ ተኻረይቲ ናይ ሓደ ወርሒ፣ ወይዘሮ ኣስገደት ገብረትንሳኤ ንክልተ ተኻረይቲ ናይ ክልተ ወርሒ፣ ነባሪት ዓዲ እንግሊዝ ወይዘሮ ትበርህ መንግስተኣብ ንክልተ ተኻረይቲ ናይ ክልተ ወርሒ፣ ነባሪት ኣሜሪካ ወይዘሮ ጸሃይ ፍስሃ ንክልተ ተኻረይቲ ናይ ክልተ ወርሒ፣ ነባሪ ኡጋንዳ ኣቶ ዮናስ ሰመረ ንክልተ ተኻረይቲ ንክልተ ወርሒ፣ ወይዘሮ ጉዐይ ገብረጊዮርጊስ ኣብ ዓዲ ኣበይቶ ኣብ ዝርከብ ገዛኣ ንዝተኻረያ ሸውዓተ ስድራ ቤታት ነናይ ሓደ ወርሒ፣ ኣብ ካሊፎርኒያ ኣሜሪካ ትነብር ስማ ክጥቀስ ዘይደለየት ዜጋ ድማ ንክልተ ተኻረይቲ ናይ ክልተ ወርሒ ክፍሊት ገይረፍሎም። ብኻልእ ወገን፣ ደቂ ሓደ ልቢ ብዝብል ውዳበ ዝፍለጡ ኤርትራውያን ተቐማጦ እስራኤል 8,000 ዶላር ኣሜሪካ፣ ኤርትራውያን ነበርቲ ኦስትርያ ድማ 12,370 ዩሮ ንምስሳን ማዕከን መኸተ ኮቪድ-19 ኣበርኪቶም ኣለዉ። ከም ኣብ ከተማ ዓሰብ ከም ኣካል ናይቲ ሕማም ኮሮና ቫይረስ ንምክልኻል ዝካየድ ዘሎ ጻዕሪ፣ ጻዕቂ ነበርቲ ኣብ ዘለዎ ከባቢታት መድሃኒት ናይ ምንጻግ ስራሕ ተኻይዱ። እቲ ዕማም ወለንታውያን ስፖርታውያን መንእሰያት ምስ ሚኒስትሪ ጥዕና ብምውሃድ ከም ዘካየድዎ ወኪል ኤሪና ሓቢሩ። ብኻልእ ወገን ድማ ክፍልታት ምብራቓዊ ግንባርን ንጽጉማት ስድራ ቤታት ዝውዕል ዓይነታዊ ሓገዝ ከበርክቱ እንከለዉ፣ ኣብ ጀርመን ዝነብር ኣቶ ሚኪኤል ኣብርሃ ኣብ ከተማ ዓሰብ ኣብ ዝርከብ ኣባይቱ ንዝነብሩ ሸውዓተ ተኻረይቲ ነናይ ሓደ ወርሒ፣ ነባሪት ከተማ ዓሰብ ወይዘሮ ፀሃይነሽ ገብረ እግዚኣብሔር ድማ ንሓደ ተኻራዪ ናይ ክልተ ወርሒ ክራይ ሓዲጎምሎም። እዚ ድምፂ ሓፋሽ ኤርትራ እዩ። ዛጊት ዋንነታ ዘይተፈልጠ ናይ ጽዕነት መርከብ ብ17 ጉንበት ኣብ ወሽመጥ ዓደን ብቐርሰንቲ ባሕሪ ከም ዝተጥቅዐት ይግለጽ ኣሎ። ይኹን እምበር ኣባላት ሓለዋታ መርከብ ምስቶም ቀርሰንቲ ብዘካየድዎ ምልውዋጥ ተኹሲ ካብ ጭውያ ከም ዝደሓነት ካብቲ ከባቢ ዝተፈነወ ዜና ኣረዲኡ። በቲ ፍጻመ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ኣብ ልዕሊ እታ መርከብ ግን ከፊላዊ ዕንወት ከም ዝወረደ ተፈሊጡ ኣሎ። ኣብ ወሽመጥ ዓደን ነዚ ናይ 17 ጉንበት ደሚርካ ኣብዚ ዓመት እዚ ጥራይ ትሽዓተ ግዜ ተመሳሳሊ መጥቃዕትታት ከም ዝተኻየደ ጸብጻባት ይሕብሩ። ወሽመጥ ዓደን ቀንዲ መስመር ናይቲ ኣብ መንጎ ዞባ ማእከላይ ምብራቕን ኤውሮጳን ዝካየድ ዘሎ ንግዳዊ ንጥፈታት እዩ። ቁጠባ ጃፓን ብሰንኪ ሕማም ኮሮና ቫይረስ ኣብ ውሽጢ ኣስታት 5 ዓመት ንፈለማ ግዜ ኣብ ደረጃ ዝሕታለ ከም ዝኣተወ ስታቲስቲካዊ ጸብጻባት ሓቢሮም። ብመሰረቶም ጸብጻባት ጃምላ ሃገራዊ እቶት ጃፓን ኣብ ቀዳማይ ርብዒ ዓመት ናይ 2020 ብ3.4% ከም ዘንቆልቆለ፣ እዚ ድማ ድሕሪ 2015 ናይ ፈለማ ተርእዮ ምዃኑ ተፈሊጡ ኣሎ። ሕማም ኮሮና ቫይረስ ኣብ ሓጺር እዋን ምስ ዘይግታእ እቲ ቁጠባዊ ምንቁልቋል መሊሱ ክገድድ ከም ዝኽእል ክኢላታት ይግምቱ። መንግስቲ ጃፓን ብሰንኪ ሕማም ኮሮና ቫይረስ ንዝወረደ ማሕበረ ቁጠባዊ ክሳራታት ንምቅላል ኣስታት 1 ትሪልዮን ዶላር ከም ዝሰልዐ ጸብጻባት ይሕብሩ። ኣብታ ሃገር በቲ ሕማም ልዕሊ 16,000 ሰባት ክልከፉ እንከለዉ፣ ልዕሊ 740 ሰባት ድማ ሞይቶም ኣለዉ። ዝኸበርኩም ሰማዕትና፣ ዜና ቅድሚ ፍጻመ ኣርእስታቱ ክደግመልኩም። ልኡኽ ኤርትራ ምስ ምኽትል ኣቦ ወንበር ልኡላዊ ባይቶ ሱዳን ከምኡውን ምስ ቀዳማይ ሚኒስተር ተራኺቡ ዘትዩ። ኣብ ውሽጥን ወጻእን ዝነብሩ ሃገራውያን ንወገናቶም ሕድገት ክፍሊት ክራይ ገዛ ይገብሩ ኣለዉ። ዋንነታ ዘይተፈልጠት ናይ ጽዕነት መርከብ ኣብ ወሽመጥ ዓደን ብቐርሰንቲ ባሕሪ ከም ዝተጥቅዐት ተገሊጹ። ቁጠባ ጃፓን ብሰንኪ ሕማም ኮሮና ቫይረስ ኣብ ደረጃ ዝሕታለ ከም ዝኣተወ ተሓቢሩ። ዜና በዚ ይፍጸም።